ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣታ ክንደይ ጥዕም ፀብሒ ደኣልኪ ሰሪሕኪ? ትዛቐር ዲኻ ደላ? ብዓብዩ ብዓብዩ ኮፍ ኣቢልካዮ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ማለት ተመስገን ድዩ? ኣብ ቦትኡ ድዩ? ተመስገን። እንድሕር ዘይኮይኑ ከዓ ክኾን እዩ። ኩሉ ንጽቡቕ እዩ። ኣይዞኹም፣ ኣይትጨናነቑ። ብምቕጻል ኣብ ናይ ሎማዓንቲ ቪድዮና ክንዘናጋዕ፣ ክንመሃር፣ ክንምከር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳይ ኮንኩም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ከጀመረኩም ዝኾነት ደርፊ ሕጽር ዝበለት እያ ክጋብዘኩም እስቲ ብሽመይ። ዓዶማተይ ከይደ መዓት ኣውሮፓ ደኪለ መዓት ስዑድያ ወገይረ መዓት ብሊብያ ሞኪረ መዓት ኣነ ሰብ ዓደዩ ኣታ ዝሕሽኒ ሰሪሐ ዘይበልዐ ዓደዩ ሕሽኒ ዓደዩ ሕሽኒ። ኣታ ከመለኹም። እሺ ኣሕዋት፣ ተኣኽለኩም እያ፣ ተኣኽለኩም እያ። ንፈትኹማ ተስፋ ይገብር። እስቲ ናብ ቀጻሊ ቪድዮና ንሕለፍ። እሺ ኣሕዋት፣ እስቲ ካብዚ ምቕጻል ድማ ናይ ጎደና ሕቶ ኮይኑሲ ዝኾነ ሕቶ ኣላ። ንስማዕ ብሓደ። ኣዴኻን ሰበይትኻን ብውሕጅ ንኣኸርካ ጋሻ ውሕጅ ይመጽእ እሞ ንሓደ ኢኻ ክተትርፍ ትኽእል። ንመን ተትርፍ ይመስለካ? ኣዴኻን ሰበይትኻንሲ ውሕጅ እናመጸ ነይሩ ተወሲድወንስ ንመን ተትርፍ? ሓንቲ። ንመን ተትርፍ? ኣዴኻን ሰበይትኻን? ኣዎ። እንደ እዚኣስ ከባድ እያ። ሞክር። መን ከባድ እያ። ከቢድ እዩ ኣይመስለኒ። ማለት ኣዴኻን ሰበይትኻን መን ይቐርብ? ከባድ እያ እንደ ኣይደለም። ኣይትምንም ኣይትግምትን? ኣዎ፣ ግን ብኸቢድ ክፈልይ ኣይክእልን እየ። እሺ። እሺ ኣሕዋት፣ እዛ ቪድዮ ምረኹማ እዩ፣ ዝሓውና ሰሚዕኹም፣ ኣነ ክፈልይ ይኽእል እዩ፣ ከባድ እያ ዝሓቶ ኢሉ። እስቲ ንስኻትኩም ኸ ንመን መውጻኹም? ማለት በዓልቲ ገዛኹምን እኖኹምን ውሕጅ ወሲድወንሲ ንመን መትረፍኩም? ከቢድ እዩ ግን፣ ኧረ ከቢድ ይኾነ እዩ፣ ንናኻ ተትርፍ፣ እናኻ እንድያ ኒኣትካ፣ እናኻ ኢኻ ቀዲምካ ትፈልጥ፣ እናኻ ወደ ኣብዛ ዓለም ኣምጺኣትካ፣ ንናኻ ተትርፍ። ኣነ እኒ መበልኹ፣ ንስኻትኩም ኸ ንመን መበልኹም? ኣብ ኮመንት ንገሩና። እስከ ሕጂ ኣክሽን ጀምሩ። እንካ እዚ ገንዘብ 500,000 ካብ ጥቓ ጓለይ ድበሃል ትርሓቕ። ሓራይ? ዋ፣ ጽናሕ፣ ጽናሕ፣ ጽናሕ። ኣብዚ ንስኻ እቲ ገንዘብ ኣይትቕበሎን፣ እቲ ገንዘብ ትመልሰሉ ኢኻ። ነፍቃሪትካ ኖ፣ ኖ፣ ነፍቃሪትካ ኣብዚ ታሽሞ፣ ነፍቃሪትካ ካብ መጀመርያ ትመርጽ። ምለሰሉ። ኣብ ቀረጻ ኢኻ ዘለኻ ዝሓወይ፣ ፊልም ኢና ንሰርሕ ኣለና። እሞ እቲ ገንዘብ ሃባ። 500,000? እወ፣ ቀድም ነፍቃሪትካ ኢኻ ትመርጽ ንስኻ። ኣብዚ ስክሪፕት ናተይ ከምኡ እዩ ደሎ። ኣይመርጻን ነፍቃሪትካ እዩ። ትመርጽ። ኣይመርጻን። እስከ ሕጂ ሓደ፣ ክልተ፣ ሰለስተ፣ ኣክሽን ጀምሩ፣ ንዕናይ። እንካ እዚ ገንዘብ፣ 500። ጉያ። ኣብ ጥቓ ጓለይ ትበሃል ትርሓቕ። ሓራይ ዶ? ኣንተ ንስኻ ይሰምዕ እንዲኻ። ጉያ። እንዲኻ። እንታይ ኢለካ? እዚ ገንዘብ ምለሰሉ እሞ። ኣንታ ካበይ ኣምፂኦ? ንዓ። ምለሰሉ እዚ ገንዘብ ንዓ። ኣንተ ምለሰሉ። ንዓባ፣ እንታይ ኢኻ ገር ትብሎ ኣለኻ? ማለት ካብዛ ጓልሲ 500,000 በሊፁ። እሱ ይበልፅ ቅርሺ። ሕደጎ። ይኽድ። ኖ! ወይለከ፣ ወይለከ። ብዓብዩ፣ ብዓብዩ ኮፍ ኣቢልካዮ። ዋይ፣ እዚ ሸፊኑ። ኣሕዋት ትሪኦ ኣለኹም፣ ተወቂጡ እዩ ዝሓውና፣ ሙሉእ፣ ሙሉእ ተወቂጡ፣ ብጣዕሚ ዝገርም፣ ብጣዕሚ። ወይ ኣነ። ወላ እግራ እውን ብታሕቲ ገይርዎ ክኸውን እዩ። ኣይሳእኒ። ወይ እግራ። እዚኣ ሕጂ ዝኾነ እንተጋጢሙካ፣ ጠሊምካስ ከምዚ ቢነይ ኢለን ኣብ ክንዲ ዝቕይርኦ ዝነበራ ምስ ዝተፈላለዩ፣ እዚኣ ስራሕ ክትገብራ ትኽእል፣ እንታይ ኢድኻ ክትቆርጻ? ደርሆ ሙሉእ እባ፣ ደርሆ ሙሉእ። ወይ ከዓ ክንዲ ገለ ትኸውን ደርሆ ናይ ሆላንዲ፣ በቃ ደርሆ ኢኻ ብደርሆ ጌርካ ኢኻ ክትሽፍና፣ ብደርሆ እውን ኣይከኣልን። ወይ ከዓ በቃ ሰገን፣ እዛ ሰገን ብክንዲ ግዛዕ ኢኻ ክትቕይራ ማለት እዩ። ኣርባዕተ ሰገን ገለ ኣብዚ ሓቢርካ እዩ እምበር ዝውን። እዋ፣ እንታይ ኣነስ፣ እንታይ ተኸንፈርካ ትኽወል ናብዚ ከየለልዩኻ ከንፈርካ፣ እንታይ ተኸንፈርካ እንተ ትኽወል ከየለልዩኻ፣ ዓገብ ከይብሉኻ ቤተሰብ ከይጽለሉ ቤተሰብ፣ እንታይ ተኸንፈርካ እንተ ትኽወል። እወ። ኣነስ፣ ከምዚ ገይሮም ዝውቆጥለን ገለ፣ ከመይ ገይረን እየን ዘእምንኦም? ከመይ ገይረን እየን ዝህብኦም? ማዕረ እንድዒ። ክንደይ እየን እቲ ፍቕሪ እዩ። እንድዒ። ከመይ ገይረን እየን ዝህብኦም? ማዕረ ከምዚ ኣነ ዝውቆጡ፣ ኣነ ክንደይ ይኣምኑ፣ ከመይ፣ ኣነስ፣ እዋ። እታ ዘሐጎሰትኒ ግን እንታይ እያ? እታ ዘሐጎሰትኒ፣ እሺ። እንቋዕ ዝተቆነነት፣ ጓል መረፀ፣ እንቋዕ ሓፂር ገለ ኣይገበረት። ወላ ዝኾነ እንተጋጢሙካ ኣነ እኮ ንባህሊ ትግርኛ ንባህሊ ድታተይ ንምውካል ኢለ እየ ኣብዚኣ ገይረያ ኢልካ እውን ክተመኽን ትኽእል ኢኻ። ዝኾነ ሕማቅ ግዜ ከም ዝበፅሕና ግን ኣበይ እዩ ዝርድኣኒ? እቲ ፍቕሪ ምብታኑ ምጅማሩ ምብታኑ ዘይሕዝነካስ እቲ ውቃጦ ይሕስበካ። ኣንታ እቲ ከንፈርካ ተኸሉ ሰብ ከይለልየካ፣ ሰብ ከይለልየካ። እዋ። ደሓን ንፍዕቲ ዝሓፍተይ ፅቡቅ ጌርክ ኢኺ ሒዝክዮ። ፅቡቅ ጌርክ ኢኺ ሒዝክዮ። ከምኡ ነተን ካልእ ከይትምህርየን፣ ከይትምህርየን ከዓ እዚ ጥርሑ ዘሎ ከየምልኣና ኣብ ዘይልብና። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት ብጣዕሚ ይገርም። እንታይ ስለ ዝገበራሎም እዮም ባዞም ሓደ ሓደ ሲ ከምዚ ነሽነሽወሎ እዩ። ሙሉእ ሰውነቶም ይውቀጡ፣ ብዚ ይውቀጥዎን ብዚ ይውቀጥዎን ገለ። እንታይ ክትገብሩ ተለኹም እዩ? እንታይ ክገብራኹም ተለዋ እዩ? ዝኾነ ኮይኑ ግን ማለት ሕማቕ ነገር ኣይግጠምካ እምበር እዚ ከቢድ እዩ። እዚ ሙሉእ ሰውነትካ ተወቂጥካ እሞ ደሓር ምቕያር እዚኣ ከባድ እያ። እዚኣ ትቁረፅ። ኣዋልድ ንጸልኦም ናይ ወዳት ስታይል። እሺ። ጠርቋቕ ስረ። ኣታ ሓቃ እኮ እያ። ጥብቕ ዝበለ ቦዲ ቲሸርት፣ ከምዚ ናይ ምንኣስ ሓውካ ጌርካ ዝመጽኻ ትመስል። Here I come. Here I come. Brother, what's that? በስመ ኣብ ወመንፈስ ቅዱስ። ዋ ሓበሻ ኣቱ። What's that, brother? ኧረ በስመ ኣብ። What's that? What's that የብል እዩ ኣሕዋት። እንታይ ኢና ርኢና? እንታይ ኢና ርኢና? ኖ ኖ፣ ዝኾነ ነገርማ ኣቢላትሉ። እሺ ኣሕዋት፣ ካብዚ ምቕፃል ድማ ዝኾነ ደርፊ ኣላ ኣብዚ። ሓንቲ ሓፍትና እያ ትደርፋ ኣላ፣ ከቨር ነገር እዩ። እዛ ደርፊ እንታይ ምዃና ርእሳ እንድሕር ትፈልጥዋ ተኾይንኩም ከድንቐኩም እየ። ኣብ ኮመንት ጽሑፉለይ ማለት ርእሳ። ዘገምታዊ ዕምቀት ናይ ፍቕሪ መቐረት። በስመ ኣብ። በስመ ኣብ። ኣሕዋት፣ ናዚ ደርፊ ርእሲ ትፈልጦ ተሃሊኹም ስቕ ኣይትበሉ። ጸሓፉ፣ ጸሓፉ። ምሳኻ ፈሊጠዮ መልክዕካ ዕምበባ ባህርኻ ጽጌናዮ እምዛ ለሚደዮ ናይ ልበይ ናትካዮ ብረሪ ብረሪ ጸጋ ፍቕሪ ብረሪ ስልምቲ ጽምብላሊ። ይኣኽለኩም፣ ይኣኽለኩም። ካብዚ ንላዕሊ ተስሚዕኩም ትፈልጡ ኢኹም ደርፊ። ሕዚ ዝሰማዕኩማ ግን እንታይ ምዃና እዛ ደርፊ ትፈልጧ ተኾንኩም ኣሕዋት ጸሓፉልና። ኣነ ብደንቢ እየ ዝፈልጣ። ካብተን ኣብ እስሪ ቤት ዘሕለፍክየን መዓልታት ኣዝዩ ዝተማሃርክዮ ዝተሞከርክዮ ናይ ህይወት ተመክሮ እንታይ እዩ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወፃኢ እዚ ሓወይ መሓዛይ ገለ ቀፃልነት የብሉን። ሰብ ክመፀካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወፃኢ ኣብ ጎንኻ ክኸውን ዝኽእል ሰብ ከምዚ የለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተነታት ንኽትፍትን፣ ንኽትመሃር፣ እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣና ኣሎ ትሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና ካልእ ስራሕ ንክሰርሕ ኮይነሲ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ገብረሉ ዝኽእል ነገራት ተማሂረ ወፂ ብትኽክል። እሺ ኣሕዋት፣ ዝሓፍትና ሎሎ ተሰሚዕኩማ ኢኹም። ሓቃ እያ ማለት ኣብዚ the lowest ዝበሃል ናይኻ ናቲ ናይ ህይወትካ ዝተሓተ ተኣሽሙ ክትሕልፍ ከለኻ ሲ ኣብ ጎንኻ ዝኾኑ ኣዕርኽትኻ ወይ ቤተሰብካ ገለገለ እዮም። እባ ቤተሰብካ እዮም እያ ትብላ። ሓቃ እያ። ግን ናቶም ኣሰተሓታታ ሲ ከምዚ ኢንተርቪው ዝገብር ለይ ይኾን እዩ ዝመስል። ለጻርሎ ፖሊስ ገለ እዩ ዝመስል። ካብተን ኣብ እስሪ ቤት ዘሕለፍክየን መዓልታት ኣዝዩ ዝተማሃርክዮ ዝተሞከርክዮ ናይ ህይወት ተመክሮ እንታይ እዩ? እንታይ ደኣ ተዃእኪእኪ? ኣይናፈቕክን እንዲኺ? ናፊቐካ እባ። ነዊሕኒ። እንዳጠፋእካኒ። ክሰርሕ እባ። ኣብዚ ምሳኺ ተተሪዐ ደኣ እቲ ስርናይ ካበይ ይሕለም? እዛ ጓል እዚኣ ግን ኣሕዋት ኣነ ብቻ ድየ ዝፈትያ? ኧረ በስመ ኣብ። ብጣዕሚ እያ ትኽእል። ኣታ ክንደይ ጥዕም ጸብሒ ደኣልኪ ሰሪሕኪ። ትዛቐር ዲኻ ዘለኻ? ድህልቲ። ከምዚ ጥዕም በሊዐልኪ ይፈልጥን። ብላዕ በል። ይበልዕ ኣሎ። ኩለን ክመጽእ ኢልካ ምስ ለኣኽካለይ እኳ እየ 40 ኪሎ ስጋ ካብ እንዳ ነጋሲ መርሸላይ ተለቂሐ። ሰልዲ ወዲእኪ ዲኺ? ክንደይ ድዩ ኮይኑ? ኣነስ ነቲ ሰልዲ ብጥሪኡ ኢኺ ትበልዕዮ ዘለኺ። ተሰዊርካ እንዲኻ? ይሰውርኪ ገልዳም። ዮርዳኖስ ከመይ ኣላ? ከይበጻሕካያ እታ ፍትወይ? ኣበይ ድየ ነይረ? እምበር ዶ ጥዒቲ ኢኺ? ቧ ሓይሊ። ላዕልን ታሕትን ክብል ዲነይ ጠሊዐ፣ ነዛ እኽሊ ዝለኽፈላ ግዜ ስኢነ እናረኣኽንሲ ምብጻሕ ወዲ ምብጻሕ። ሞት ኮይኑ እምበር ሓቅኻ። ግዜ ስኢኑ እሞ መን ይብል? መን ፈልጠልካ? ቀብሪ ከተርክብካ መላእኽቲ ናዛ ሰበይቲ፣ ናዚ ሰብኣይ ብደንቢ ከይዳትሉ በቃ፣ ብደንቢ። ገይረ ነይረ። ጽራ፣ መዓስ ኢኺ ትምዕብሊ? እንታይ ኢኻ ትብል? እንታይ እየ ዝገብር ዘለኹ ኣነ? ትወፍር፣ ይዋእካ ኮለል ትብል። ስዋ ጻዕዳ ዳጉሻ፣ ስዋ ምገ፣ ስዋ መሸላ ተባሂሉ ዝስተየሉ እዋን መዓስ ሃሊኻ? እሞ ቀብሪ ከመይ ኣቢለ እርክብ? እዚ ድማ እንታይ ኢሉና ኣሎ? ምኽሪ ወላዲ። እሺ። ግዜ። እግዚኣብሔር ንኹላና ሓደ ጽቡቕ ነገር ዝዓደለና ንኹሉ ወዲ ሰብ ግዜ እዩ። እቶም ግዜ ብጽቡቕ ዝተጠቀሙሉ ኣብ ጽቡቕ ደረጃ ኣለዉ። ከምዚ ከማይ ድኽም ዝበልና ግዜ ብጽቡቕ ዘይተጠቀምናሉ ከኣ ነስተንፍስ ኣለና። እግዚኣብሔር ይመስገን ኩሉ ምንባር ካብ ፈጣሪ ካብ ኮነ፣ ከምቲ ዝደለናዮ እውን ዘይበጻሕና ንኸድና፣ ግን እሱ ኩሉ ሚስጥር ክኸውን ዝኽእል ጽባሕ ስለ ዘይልበልካ፣ እወ፣ ሕጂ ኣብ ግዜ፣ ብጽቡቕ ክንጥቀም ክንክእል ኣለና። ፕላስ ካልኣይ ከኣ ትምህርቲ ከኣ ከም ሳልሳይ ትምህርቲ ከኣ፣ ክንዲ ኣብ ትምህርቲ ኣቲና፣ ኣብቲ ትምህርቲ ጸቒጥና ብዙሕ ነገር ክንፈልጥ ዝግብኣና፣ ነቲ ትምህርቲ ገዲፍናስ በቋራጭ ስድራ ክንኣሊ ዲና ወይ ኢንካም ክንረክብ ዲና፣ ኣታዊታት ንምርካብ ገለ ንገብሮ ክስታይ፣ እዚ ኣዕናዊ እዩ። ዝተማሃረ ሰብ ኣብ ዝኸደ ከይዱ ቦታ ኣለዎ። ንኣብነት ኣብ ዓለምና ዓበይቲ መጻሕፍቲ ኣለዉ፣ ነዚ ሕብረተሰብና ክቕይሩ ዝኽእሉ፣ ነተሓሳስባ ክቕይሩ ዝኽእሉ፣ ብስነ ፍልጠታዊ ማለት እዩ። ነዚ ከማን ተርጒምና ገለሲ ነቲ ዘይፈልጥ ዘሎ ሕብረተሰብና ምንቃሕ ክንክእል ኣለና። ስለዚ እዚ ከ መን ዝገብሮ? ዝተምሃረ ሰብ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ማለት ዓብዪ ነገር እዩ፣ ዓብዪ ምኽሪ እዩ። እዚ ምኽሪ ማለት ግዜና ብደንቢ ንጠቐም እዩ። ግዜና ከይባኸን፣ ግዜ ተኸይዱ ኣይምለስ እዩ፣ ካሊእ ነገር ይምለስ እዩ። ግዜ ተሓሊፋ ግን ኣይትምለስ እዩ። ስለዚ ኩላትና ብልተኻእለና ግዜና ንጠቐም። ንቐጽል። እዚ ሓውና 8 ሰዓት፣ 9 ሰዓት ሰሪሑ መጺኡ ክኸውን ይኽእል እዩ። ከምዛ ትርእይዎ ዘለኹም ኣብ ሳሎን፣ ደቂሱ ኣሎ ማለት እዩ። ከም ጽግዕ ኢሉ ሲ ደቂሱ ተጸጊዑ ኣሎ ማለት እዩ። ሕጂ እዛ ሓፍትና ከኣ ገዛ ውዒላ ክትከውን ትኽእል እያ፣ በዓልቲ ቤቱ ማለት እዩ። ከምዚኣ ትርእይዋ ዘለኹም ምግባ ሰሪሓ ገለ ትኽልሶ ኣላ። ክንደይ ንፉዓት ኣሕዋትና ንኣሕዋተን ዘኽብራ፣ ንሰብኣየን ዘኽብራ ከም ዘለዋ ከኣ ክንፈልጥ ክንክእል ኣለና። ስለዚ ዝያዳ ሕጂ እንታይ እዩ ኣነ ክብለኩም ዝደሊ፣ ንኣብነት ብዛዕባ ናይ መኪና ገይረ ከረዳኩም፣ መብዛሕትኡ ኣብኡ ስለ ዝነጥፍ፣ ብየማንካ ዝመጸካ ትህቦ፣ ብጸጋምካ ዝመጸካ ከኣ ይህበካ። ፍቕሪ ዝልግስ፣ እዚ ሓፍትና ሕጂ እዚ ትገብሮ ዘላ ክብረት ይበሃል። እዚ እሱ ከኣ ፍቕሪ፣ ልክዕ ኣብ መጽሓፍ ቅዱስ ከኣ ከምኡ እዩ ዘሎ። እሱ ከፍቅራ፣ ንሳ ከኣ ከተኽብሮ። እዚ ሕጂ ትገብሮ ዘላ ክብረት እዩ ዝበሃል። እዚ ተኽብሮ ኣላ ማለት እዩ። ምግቡ ቀሪባ ሰሪሓ ደኺሙ ስለ ዘሎ ማንካ ጌራ ተብልዖ ኣላ ማለት እዩ። ስለዚ እሱ ኸኣ ዝያዳ ከም ተፍቅራን ከም ተኽብራን ገሊጽላ ኣሎ ማለት እዩ። ወላ ብድሕሪ ማዕጾ ኸኣ፣ ካብ ድሕሪ ማዕጾ ካልእ ክኸውን ይኽእል እዩ። ብድሕሪ ማዕጾ ወላ ምስ ፋሚሊኻ ኢኻ ትበኣስ። ኣብ ቅድሚ ሰብ ኬድካ ግን ኣይትበኣስን ኢኻ። እዚ ትፈልጥዎ ኢኹም ኩላህኩም። ኣብ ቅድሚ ሰብ ኬድኩም ትበኣሱ ዲኹም? ኣይትበኣሱን እዮም። ኣብ ገዛኹም ግን ሓውኻ ምስ ሓውኻ ክትበኣስ ትኽእል ኢኻ፣ ምስ ሓፍትኻ ክትበኣስ ትኽእል ኢኻ፣ ምስ ስድራኻ ቁሩብ ክትጋራጮ ትኽእል ኢኻ። ግን ኣብቲ ገዛ ባዕልኻ ትፈትሖ ማለት እዩ። ስለዚ ብድሕሪ ማዕጾ ወላ ይባእሱ ይባእሱ ንዓኻ ይምልከተካን እዩ። እዚ ትሪኦ ዘለኻ ጽቡቕ ነገር ግን ንሓንጎልካ ጽቡቕ፣ ነቲ ክትሪኦ ከለኻ ከማን ደስ ዝብለካ። ከምዚኢታት ክዝርጋሕ ከሎ ኩሉ ሻብ ጽቡቕ ትርኢ እንተኾንካ፣ ጽቡቕ ቪድዮታት ትርኢ እንተኾንካ ንዓኻ ከማን ጽቡቕ ስምዒት እዩ ዝስምዓካ። ልክዕ ከምዚ ሕጂ እንታይ ትብል ትኽእል ኢኻ ንስኻ? ኩሉ ሻብ ሕማቕ ትርኢ እንተኾንካሲ፣ ኦ፣ እዚ ንዓይ ኣይግድሰንን እዩ። ግን ኣውቶማቲክ ኣብ ሓንጎልካ ይሰፍር እዩ። እቲ ሕማቕ ጥራይ ክትሪኦ ትውዕል፣ ንዓኻ ጽቡቕ ኣይስምዓካን እዩ፣ ንቕድሚት ኣይድግፈካን እዩ፣ ወላ ኣየተባብዓካን እዩ ናብራ ክትገብር። እዚ ከምዚ ግን ከተባብዓካ ይኽእል እዩ። ከምዚ ከም ዘሎ ፈሊጥካ፣ ከም ዘኽብራ ፈሊጥካ፣ ኩሉ ሻብ ግን ናይ ጓል ጸገም ጥራይ ወይ ናይ ወዲ ጸገም ጥራይ ትሰምዕ እንተሊኻ፣ ኦ፣ ኣዋልድ ከምዚአን ዝገብራ፣ ከምዚአን ዝገብራ፣ ከምኡ ጥራይ ክትሰምዕ ትውዕል ተኾንካ፣ ጽቡቕ ኣይኮነን። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት፣ ፍቕሪ ገለ መለ ሓሪፍ እዩ፣ ትኽልሶ ትስዕሞ ገለ፣ ግን ኩሉ ኣብ ሶሻል ሚድያ ንሪኦ ሓቂ ማለት ይኾነ፣ ድሕሪ ሚድያ፣ ድሕሪ ካሜራ ዝፍጠር ነገር ይንፈልጢ። ግን ብዛ ዝረአናያ ንጃጅ ምግባር ተኾይኑ ደስ ዝብል ፍቕሪ ኢለሎም እዞም ዝረአናዮም ይመልአሎም። ንቐፅል። እስተ እዚ ድማ እንታይ ኢሉና ኣሎ? ንስኹም ኸ እንታይ ትብሉ? እሺ። ኣብ ሻወር ኣቲኻ ንመጀመርታ ትገብሮ ነገር። ኣብ ሻወር ኣቲኻ ንመጀመርያ ግዜ ትገብሮ ነገር። ኣብ ሻወር ክዳንካ ምውፃእ። ሻወር፣ ይቅርታ፣ ተሓፂበ ኣይፈልጥን፣ ግን ንመጀመርያ ዝገብሮ ደኣ ያው ተሓፂበ ኣይፈልጥን? ማይ ምባል እዩ። እንታይ? ማይ ኣፍሲስካ ምሕፃብ ሰውነተይ ብቻ። ተረጋግዑ ኣሕዋት። ማለት ብዙሓት ሰባት እዛ ቪድዮ እዚኣ ሪኦም እንታይ ድዮም ኢሎም፣ ሻወር ተሓፂበ ኣይፈልጥን ዝበለ፣ በቃ ነብሱ ዘይሕፀብ ገለ መሲሎም። ግን እዛ ሓውና እንታይ ክብል ደልዩ፣ ሻወር እዩ ተሓፂቡ ዘይፈልጥ። እዛ ከፍት ኣቢልካ ሻወር እሳ እዩ ተሓፂቡ ዘይፈልጥ። እሳ እያ ተሓፂበ ኣይፈልጥ ኢሉ ኣሎ። እሱ ዓወት ንሓፋሽ። እዚኣ ትፈልጥዋ ተኾንኩም፣ እዛ ከምዚኣ ጌርካ ግምጥል፣ እሳ ተጠቀሚ። ዝኾነ ሰብ መዓስ ክምርዖ ኣለዎ እስኪ ትብሊ? እሺ። ትምህርቱ ወዲኡ ተመሪቑ፣ ካብ መራሒ ሃገር፣ ንሱ መራሒ ሃገር ዝምድበልካ ህያብ ወሲድካ፣ ስራሕ ኣገልጊልካ ንሃገርካ ብጽቡቕ ስራሕካ ሰሪሕካ እውን ካብ 29 ክሓልፍ ዘይብሉ ዕድመኻ ትምርዖ። ካብ 29 ክሓልፍ የብሉን ዕድመ ንኽትምርዖ ትብል ኣላ። እወ፣ ሱሱ? እሞ ኣነ ሕጂ ንሶሲ እየ ክምርዓዋ መዲበ ዘለኹ። ሃሶሲ። ኣነ ክምርዓወኪ እየ ንዓኺ። ኖ፣ ኖ። ትምህርቲ ኣይወዳእኩን። ሕጂ ዝጽበየኒ ነገራት ከኣ ኣሎ። እዋ፣ እሞ ንስድራይ ነጊረዮም እንድየ፣ እንታይ ክብሉ? ንስድራይ። ኖ፣ ኖ፣ ከምዚ ዓይነት ቆራጽ ዝኾነ መልሲ ይግባኣኩም እዩ። እሞ ኣነስ ንስድራይ ነጊረዮም ሕጂ ምስ ሶሲ ትበሃል፣ ሶሲ ኣቤል፣ ኣዲኣ ከኣ ፍናን ብርሃነ ትበሃል፣ ክምርዐ ኢለዮ እሞ፣ ሕጂስ ንስድራ እንታይ ክብሎም ማለት እዩ? እንታይ እየ ክብሎም ማለት ሕጂ? እንታይ ይገብር? ኖ፣ ኖ ኣሎ። ኣይሰማዓትንን ትብሎም። ኣይሰማዓትንን። እወ። እሞ ሕጂ፣ ማለተይሲ፣ እንታይ ኮንኪ ኢኺ እሞ ተኣቢኒ ዘለኺ ሕጂ? ማለተይሲ፣ ኣነስ ንእሽተይ እየ። ሕጂ መራሒ ድየ ኮይነ? ዋላሲ እንታይ ኮንኪ? እንታይ ኮንኪ ኢኺ ናይ ሓረዲት? እንታይ ኮንካ፣ እንታይ ኮይና ኣብያትካ ተኢሎምኒሲ፣ እንታይ ክብሉኒ? በቃ ኣይፈትወትካን። ኣነ እኳ ንሰብ ብመልክዑ ኣይፈርድን እንዴ፣ ሓቂ ክዛረብ ግን ንዓይ ዘይተጻፈፈ ብዙሕ፣ ብዙሕ፣ ብዙሕ ስድራ ስራሕ ኣለኒ። ሕጂ ድሕሪ 20 ዓመት ገለ ዝውዳእ ስለ ዝኾነ ንሱ ኸዓ ምጽባይ ስለ ዘይሕሸካ እዩ። እሺ ኣሕዋት፣ እንታይ እዩ እዚ ነገር? እንታይ እዩ ዝፍጠር ኣሎ? ማለት ሓና እኮ ኣብዚ ናዛ ቆልዓ እዚ ዕድመ ናሃለና፣ ኣብ ስረንካ ሸንካ ትሓድረሉ ነበረ ዕድመ እዩ ነይሩ። 9 ዓመት ማለት ብጣዕሚ ቆልዓ። ግን እንታይ ንገብር ኣሕዋት? ግዜ እዩ ማለት ብሽዑ ግዜ ከምኡ ነይሩ። ሕዚ ድማ ብግዜ እና ሎሚ ትርእይዎም ኣለኹም። ና መርዓኦም ይሓስቡ። ገና 9 ዓመቶም ኮይኖም ሲ መዓዞም ንምርዓውስ ወዲኦሞ። ተፋቒርና ግን ሕጂ ክትምርዓውኒ ደሊ ማለት ድዩ? እውይ፣ መርዓ ተበሉኻ ኸ መርዓ ኣልዒልካ ሜረይ። እውይ፣ መርዓ ተበሉኻ ኸ ሽማግለ ጓልኩም ሃቡና። ድሕሪ ጓልኩም ሃቡና፣ ውሰድዋ ጓልኩም። ጓልኩም ውሰዱ፣ ሽግር የለን። ሜሪ ጓልና ኣዝያ ጥዕምትን ሕያወይትን እያ፣ ውሰድዋ። ዋ፣ ሓራይ እንዳ ስድራኻ ሕቑፍ፣ ከመይ ዝኣመሰለ ድግስ። 12 ላማት ሓሪድና፣ ኣብ ዕርዶ ላም ገለ ሕርድ ኧረ በስመ ኣብ። ቁልዋን ዝሕላን ጥብሳን ጌርና፣ ይነው ዊስክን ገለን ሰብ ተጨደድ ዝመረጾ እንዳበልዐ፣ እንዳሰተየ፣ እንዳመስገነ፣ ስተኪነ ከይተረፈ እንዳተዓደለ። በዓል ስዋ፣ በዓል ብርዚ፣ በዓል ሜስ። እውይ፣ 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 ኣታ ኣነ፣ ኣታ ኣነ ስቕ ኢለ እኮ እያ እዛ ህይወት ድነብር ዘለኹ፣ ኣታ ሜረይ፣ ወይ ኣነ ክነብዕ ነው። ኣንተ እንታይ ደኣ ተልቅሲ? ኦይ ትላክ። ጽቡቕ ኣይጸናሕክን። ያ፣ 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 ብልዑልና ስተዩልና ኸውን። ኣብ ኣፍ ደገ ጋሻ ተቐበል ዝብሉ ሓሙሽተ ሰባት ኢና ንገብር። ሽዱሽተ፣ ሽዱሽተ። እዛ ኩላ ንሜሮንን ንሜርን ትፈልጥ ናይ ሜድያ ሰብ ኩላ ዕድምቲ እያ። እውይ፣ ውይ፣ ናይ ልበይ ብጣዕሚ ብላይቭ ኩሉ ዓለም ክሪኦ እዩ። እሺ ኣሕዋት ትሪኡ ኣለኹም ኢኹም። ኣሕዋትና ኣብ ላይቭ ኣብ ቲክቶክ ገለ እናተራኸቡ ዝምርዐውሉ ኩነታት መዓልቲ ገለ ይቆርፁ። ኣብኡ ኮይኖም ይውድእዎ። ግን ወፃኢ ተዝሕሉ ንሜሮን ሓሳቡ ከይቀይር ማለት ዝኩሉ ላሕሚ ዝኩሉ ብዕራይሲ። ኣይትመውትን ዲኻ? ዋ፣ እንታይ ጸገምካ? የሪካና እኮ። ما تموت انت؟ انت ما تموت؟ لا إله إلا الله. عملت شنو انت؟ ሚላተይ። ተረዋ እዩ። የቐንየለይ። የቐንየለይ ጎይታ። የቐንየለይ ሚሊ ሓወይ። ብጣዕሚ እየ። ኣኬኒ ባብ ዋትሳፕ ዝኾነ ቸጊርኒ ኣሎ ከዋግዓካ ችግር ሒዛትኒ ኣላ። ተረዋ በል። ንዓኻ ሓኬኒ ብዋትሳፕ ክሕኬካ ዶ? ልና ጉዳይ ኣይኮነን። እንታይ እዩ? ሚሊ ሓወይ። ኣነ ምሳኻ ተፋቲሕና ኢና። ገይረ ኮይና ተፋቲሕና። ንምንታይ? ካፒታለይ። ሚላተይ። ፈቲሕና። ሚላተይ ካፒታለይ። እንካ እንዶ ብዋትሳፕ ክሕኬካ ዶ? ዝኾነት ነገር ኣላ ክሕኬካ? ነገር የብለይ፣ መንደፍ የብለይ። ኣነ ክሕኬካ ዋ። ኣብ ባንኪ ሓደ 200 ሽሕ ህልወካ ዶ? 200 ሽሕ? ኣቲ ተኾንክቲ እንታይ 200 ሽሕ ማለት? ተኾንካ ትስንብድ ሲምፕል እንዲ። ቧ ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። ገንዘብን ምስ ኣዴኻ ሞት እንታይ ዘተኣሳስር ኣሎ? ኣለኪ ምሽ ከምዚ ሃንደበት መርድእ ድንገር ዶ ኣለኹ? 200 ሽሕ ቧ እንተኾንክቲ ሰብ ከ ክንድኡ ሕዚ ድዩ ጓለይ? ኖ ኖ ናይ ብልቤ ኣነስ ምሽ ኣለኪ 200 ሽሕ ሲ ብፅሑፍ ጥራይ እየ ዝሪኦ ብእውነት ርእዮ ከማን። ደኺምዎ ነገር ኣብ ዘረባ ርእየ። ክገርመኪ። እንታይ ኢኻ ትገብር ነርካ እዚ ኩሉ ዓመታት እስከ ንገረኒ? ንዕልል ንፃወት። ኣነ ብእውነት ከማይ ገይሩ ነዚ ዕድመ ተፃወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተፃወተሉ የለን። ሕጂ ከዓ ንህለክ ንዓና ፃወተልና ኣሎ። ደሓን ብሕፅር ዝበለ ኣብ ኢድካ ክንደይ ሰልዲ ሒዝካ ኣለኻ? ኣብ ኢደይ ደኣ ማራዶ ሕቶ ተብዝሕል። የብለይን ወላ ችግር የብሉን። ተሓቅስ እንድዩ የብለይን ወላ ወይ 5 ቅርሺ ትህልወካ ንገራ እዚ ሓቂ። ወይ ገጣሚ ናይ ሃገራዊት መዝሙር ኤርትራ ሙሉእ ስሙ መን ይበሃል? ኢሳያስ ወዲ ኣፈወርቂ። ኣይከሰርናን። ደራፊ ማን ማርያምሽ? ኣታ መልሓስ ክንደ ከንሽብ እዮ። ድሕሪ 21 ደቂቕ ሲ ርብዒ ጎደልና 11 ክኸውን። ሰዓት ክንደይ ኣሎ ሕጂ? ሰዓት እዩ ዘሎ። ክንደይ ጎበዝ ምስ ደናጉላ ትመሳሰል ኣላ። ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ። ኦኬ። ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ። ዋታታይ ጥዑይ ድዩ? እንታይ ዝብለን ዘሎ እንታ? ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሳልሳስ። ኣባ በጃኻ። ባድመ ሲ ከመይ መሲልካ ናይ ኢትዮጵያ እንድያ ኣብ ጥቓ ሰንዓፈ ትርከብ። ሕለፍ እስከ ሕለፍ። እዛ ቃል እዚኣ ካልኣይ ግዜ ከይትደግሞ። ባድመ ሲ ከምዚ ኣብ ታሽሙ እያ ምስ ትርከብ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ከ ኣይኮነትን ናይ ኢትዮጵያ ይመስለኒ። ውይ ሕጂ ኸ ብእዝነይ ክፃወት ጀሚሩ። ውይ ውይ ማለት ናትና ኣይኮነትን ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ብኢትዮጵያ ከም ዘላ እየ ዝፈልጥ። ምክንያቱ ሳይምተወጋእና ናብ ዞባና ትነብርስ። ኣንታ ልኡል ፈጣሪ ኣቦይ ነዚኣ ክሰምዕ ኢልካ ኢኻ ዓቑርካኒ። እሺ ኣሕዋት እዛ ቪድዮ ምረኽማ እዩ። እዛ ታሽማ ገዛ ክንፈትንዋ ብለለኹም ምኾንኩም እዛ ኣየ ስልሲ ኣየ ሰላልሳ ኣየ ስልሲ ኣየ ሰላልሳ ግን ቀልጥፍ ቀልጥፍ ኢልኩም እሺ። ኣየ ስልሲ ኣየ ሰላልሳ። ኣቲ ፍቕሪ በጃኺ ኣቲ እንታይ ኮይንኪ ኣቲ ትነጥረቲ? ኣንታ ጥዑይ ዲኻ? ክነጥር። ኣቲ ፍቕሪ ኣቲ ፍቕሪ በጃኺ ኣቲ ረኢ እሞ ኣቲ ንወፅእ ንፋስና ንወስድ ሻህና ዋይ ዋይ ብድሕሪት ከምዚ ኢልካ ዳ ምኽሳብ መዓስ? ኧረ ብድሕሪት ኸረ። ከመይ ኢለ ክወፅእ ባባኸ? ኣቲ እንታይ ባባ ባባ 10 ግዜ ባባ ያርእየኒ ከመይ ኣበይ ተንጠልጢለ ሕከየት ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባባ ሸይፍዮ። ኣንታ ቤቢ ንስሓ ሓቅኻ እንዲኻ ዘለኻ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ። ኣቲ እንታይ ባባ ባባ ትብሊ ናይ ወትካ ብርእሱ ኣይሰማዕክያ እንዲኻ ንፍቕርና ክትብሊ ብሓፀርኩም ንጠሪ ገለ ትብል። ኣነ እታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ ኣነ እቲ ካራክተር እየ ዝፈትዎ እቲ ነጢርካ ምውፃእ ነጢርካ ተእትዎ ኣብኡ ክህሉ ፍቕሪ ክጥዕም ኣብኡ ክጥዕም ያ በጃ። ባባ ከጥፍኣኒ። ኣቲ ባባ ባባ ኣይትበሊ ባ ኣቲ እታ ኮንኪ ጓለይ ኣቲ ዝኹን ኣቲ እዛ ኩላ ርእያ ገሊኣ ኣሻዕራ ስዲ ገለ መለ ዛናግዕ ኣኺሉ እንዲ ተንጠልጢለ ከፍቅረኪ ክነብር። ንስኻ ገለ ኮንካ ኣለኻ እዛ ምሳኻ ጠጠው ኢለ ዘዕላ ዘሎ ከማን ባባ ከይመፅእ ብጣዕሚ እየ ፈሪሐ። ኣቲ ኖርማል እንዲ ተኾንኪ ኸዲ ኣቲ በጃ ኸዲ ኣቲ በጃ እኮ ፈሪሕካ ኢኻ ዘለኻ። ኣቲ በጃ ኸዲ ኣቲ ነጢርክ እንዳውፂ። ዎ ንስኻ ገለ ኮንካ ኣለኻ። ሕራይ ሕጅስ ነጢረ ወፃኽ ድሓር ከ ብኸመይ ክኣቱ? ኖርማል ነጢርክ ትወፂ ነጢርክ ትኣቱ ባዕለይ ሓንጊረ ከንጥረኪ ኖርማል ኣቲ በጃ ኸዲ። ኣነ ሰብኣይ ዝኸፍርሐኒ መዓት ኮይኑ ዘሎ ኣነ ይወፅእ። ኣቲ እሞ ከምዚ ኢልካ ዶብ ድዩ ዋላ እንታይ ዶብ እስራኤልን ፍልስጤምን ድዩ ከምዚ ኢልና ክንራኸብ ክንነብር ኣኺልና። ኣታ ቤቢ ንቁሩብ ግዜ እኳ እዩ ምሽ ትሪኦ ኣለኻ። ኣቲ በጃ ኸዲ ኣቲ ግደፊ ግደፊ ኣደይ ማዕረይ ፍቕሪ ሃየንታ ኣለዎ እንታይ ኮንኪ ጓለይ? ሕጂ ሰብኣይ ተሒዙኒ ክስርረኒ ኣነ። ኣቲ ኖርማል እዩ ኖርማል እዩ ምሽ ይብለኪ ኣለኹ። ኣቲ እዛ ኮንኪ ጓል ቤጫ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሓይዘ ኣለኹ። ኣቤት፣ ኣታ ንዓ። ሓንሳብ ነው ፋዘር፣ ዕላል ሒዘ ኣለኹ። ሱቕ በል። ሱቕ በል። ሱቕ በል። እንታይ ክትገብር ጸኒሕካ? ማይ ኣስቲኒ ክብላ። ማይ? እወ፣ ማይ። ነጢርኪ ውፅኢ ገለ ማይ ደሊኻ? እሺ ኣሕዋት፣ እዛ ቪድዮ ዝተኣክል ግን ናዛ ፊልም እዚኣ ርእሲ ስለ ዝፈልጦ ኣሊኹም ንገሩና እሞ ንሪኣ። ሓሪፍ እያ ትመስል። ንገሩና። ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ። እንታይ ኸ? ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ኦኬ። ሃው። ኦ፣ ሕጂ ምስ ሚለን ተፋቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ናይ ሓንቲ መዓልቲ ማለት እዩ። ኖ፣ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ለምዒ ክቱር ባህጊ ኣለዎ። ኖ፣ ኖ፣ ደሓን። ንኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኻስ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? ኤኒዌይስ፣ ብልተወሰነ ክሪኦ ከም ዝኸኣልኩ ነቲ ሰብ ኢዱን እግርን ኣሲሮም እዮም ኣሕዋት ኣብቲ ሓዊ ገይሮሞ ዘለውና። እዚ ነገር እዚ መበል ሳልሳይ መበል ራብዓይ ለጋጥም ዘሎ። ናበይ ኢና ንመርሕ ኣለና እውን የብል እዩ ኣሕዋት። እዛ በዓል ኣሜሪካ ዝበፅሕ ዘሎ መዓት እውን ኣና ከይበፅሕካ ትብል ኣሕዋት። ብዝኾነ ጸሎት ኣቦታትና ይሓግዘና እስኪ። እሺ ኣሕዋት፣ ሎማዓንቲ ሒዘልኩም መጻኹ ቪድዮ ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩለይ ይመችኹም። ሰሰናዩ ንዓኹም።